ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ቀዳም 26 ጥቅምቲ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣብ ሃገራዊ መወከሲ ሆስፒታል ኦሮታ ንህፃናት መጥባሕቲ ልቢ ይካየድ ኣሎ። ኣብ ንኡስ ዞባ ገለብ ብቕዓት ትምህርቲ ንምምሕያሽ ዋዕላ ተቓኒዑ። ብደረጃ ሃገር ሓደጋታት ትራፊክ ኣብ ቀዳሞት 9 ዋርሕ ብ7% ከም ዝወሰኸ ተገሊጹ። ኣሜሪካ ንደሴት ታይዋን ኣስታት 2 ቢልዮን ዶላር ዝትመት ኣጽዋር ክትሸጠላ ወሲና። ኣህጉር ኤስያ ኣብ ገስጋስ ዓለማዊ ቁጠባ ዝለዓለ ተራ ትጻወት ከም ዘላ ተገሊጹ። እስራኤል ናብ ሎም 26 ጥቅምቲ ኣብ ዘውግሐ ለይቲ ኣብ ልዕሊ ዒላማታት ኢራን ደብዳብ ኣካይዳ። ከም ኣካል ናይቲ ኣብ መንጎ ኤርትራውያንን ወጻእተኛታትን ሓኻይም ዝካየድ ናይ ምልውዋጥ ተመክሮን ምስግጋር ቴክኖሎጂን ምትሕብባር ኣብ ሃገራዊ መወከሲ ሆስፒታል ኦሮታ ንህፃናት መጥባሕቲ ልቢ ይካየድ ኣሎ። ወኪል ኤሪና ዳንኤል ወልዱ ንዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርበልና እያ። ኣብ ቀጽሪ ሃገራዊ መወከሲ ሆስፒታል ኦሮታ ተደኪኑ ኣብ ዝርከብ ማእከል መጥባሕቲ ልቢ ኣስመራ ብምትሕብባር ኤርትራውያንን ካብ ኢጣልያ ብዝመጹ ኣባላት ጉጅለ ሓካይም ሜድ ኣክሽን ባምቢንን ካብ 23 ክሳብ 31 ጥቅምቲ መጥባሕቲ ልቢ ይካየድ ኣሎ። እቶም ካብ መላእ ሃገር ዝመጹ ህጻናት ኣቐዲሞም ተመርሚሮም ከከም ክብደት ሕማሞም ቆጸራ ተገይሩሎም ዝነበሩ ምዃኖም ተፈሊጡ። ካብ ዝምስረት 20 ዓመታት ኣውፂሩ ዘሎ ማእከል መጥባሕቲ ልቢ ኣስመራ ምስ ሆስፒታል ህጻናት ኦሮታ ብምትሕብባር ንጥፈታቱ ከም ዘሰላስል ኣካይዲ ስራሕ ሆስፒታል ኦሮታ ኣቶ ተወልደ ዮሃንስ ሓቢሩ። ኣቐዲሙ እውን ካብ 22 መስከረም ክሳብ 5 ጥቅምቲ ብሸሞንተ ጀርመናውያን ሓካይም ሓፈሻዊ መጥባሕቲ ን79 ህጻናት፣ ካብ 6 ክሳብ 19 ጥቅምቲ ድማ ብ21 ኢጣልያውያን ሓካይም ን24 ህጻናት ናይ ልቢ መጥባሕቲ ተኻይዱ ምንባሩ ኣቶ ተወልደ ወሲኹ ኣብሪሁ። ኣብዚ ዝካየድ ዘሎ ናይ ልቢ መጥባሕቲ ንመጀመርታ ግዜ ሰለስተ ኤርትራውያን ሓካይም ነብሶም ክኢሎም ምስታፎም ንውፅኢታውነት ናይቲ ኣብ ዝሓለፈ ዓመታት ዝተገብረ ናይ ምልውዋጥ ተመክሮ ምትሕግጋዝ ዘነጽር ከም ዝኾነ ኣገንዚቡ። ዶክተር በየነ ኣብርሃ ንኤሪና ኣብ ዝሃቦ ሓበሬታ፣ እቲ መጥባሕቲ ዝተሓላለኸ ብምዃኑ ኣብ ውሽጢ 4 መዓልታት ንትሽዓተ ህጻናት መጥባሕቲ ኣካይዶም ከም ዘለዉ ገሊጹ። ካብቲ ዛጊት ተኻይዱ ዘሎ መጥባሕቲ እቲ ሽዱሽተ በቶም ኤርትራውያን ሓካይም ከም እተኻየደ ዝሓበሩ ኣዋሃቲ ጉጅለ ሓካይም ሜድ ኣክሽን ባምቢኒ ኣቶ ኣሎም ደሞዝን ኣቶ ሲልቪዮ ሊዮኒን ኣብ መጻኢ እቲ መደብ ሙሉእ ብሙሉእ ብኤርትራውያን ከም ዝካየድ ንምግባር ኣብ መስርሕ ከም ዝርከቡ ሓቢሩ። እዚ ከምዚ ኢሉ እንከሎ ካብ 4 ክሳብ 15 ሕዳር ካብ ዴንማርክ ብዝመጹ 10 ሓካይም ሓፈሻዊ መጥባሕቲ፣ ካብ 13 ክሳብ 23 ሕዳር ካብ ሃገረ ጀርመን ብዝመጹ ሸሞንተ ሓካይም መጥባሕቲ ስርዓተ መትኒ፣ ካብ 28 ሕዳር ክሳብ 6 ታሕሳስ ድማ ካብ ኦስትርያ ብዝመጹ 11 ሓካይም መጥባሕቲ ስርዓተ ሽንቲ ክካየድ መደብ ከም ዘሎ ካብ ምምሕዳር ሃገራዊ መወከሲ ሆስፒታል ኦሮታ ዝተረኽበ ሓበሬታ የነጽር። ኣብ ንኡስ ዞባ ገለብ ጠንቅታት ትሑት ተሳታፍነት ብሓፈሻ ናይ ደቂ ኣንስትዮ ድማ ብፍላይ ከምኡ እንተሪኦ ምቁራጽ ካብ መኣዲ ትምህርትን ምንካይ ብቕዓትን ብምልላይ ንምቅላሉ ዝሕግዝ ሓሳባት ንምፍልፋል ዝዓለመ ዋዕላ ተቓኒዖም። ወኪል ኤሪና ቤትኤል ሰሎሞን ብመልክዕ ጸብጻብ ንዘዳለወቶ ትሕዝቶ ኣብርሃም ዓንደ ማርያም ከቕርቦ እዩ። ኣብ ንኡስ ዞባ ገለብ ምርጋጽ ብቑዕ ትምህርቲ ሓላፍነት ሕብረተሰብ እዩ ብዝብል ቴማ ብቕዓት ትምህርቲ ንምምሕያሽ ዘተየ ዋዕላ ብ24 ጥቅምቲ ተቓኒዑ። ዕላማ እቲ ዋዕላ ቀንዲ ጠንቅታት ትሑት ተሳታፍነት ኣብ ቅድመ ትምህርትን መሰረታዊ ትምህርትን፣ ትሑት ተሳትፎ ደቂ ኣንስትዮ፣ ተርእዮታት ምቁራጽ ተምሃሮን ምንካይ ብቕዓት ትምህርትን ብምልላይ ንምምሕያሹ ዝሕግዝ ኣገባባትን ሜላታትን ንምትእትታው እዩ። እዚ ዋዕላ ሓደ ስጉምቲ ንቕድሚት ክወስደና እዩ ዝበለ ሓላፊ ትካላት ትምህርቲ ኣብቲ ንኡስ ዞባ መምህር መሓመድ ኣሕመድ፣ ዝተለለዩ ሃጓፋት ንምምላእ ብውህደት ክስራሕ፣ ዓቕሚ መምህራን ዘዕቢ ስልጠናታት ክውደብ፣ ከምኡ እውን ኣብዚ ዋዕላ ዝጸድቕ መምርሒታት ናብ ህዝቢ ክዝርጋሕ ምዃኑ ገሊጹ። ብመሰረት ዝቐረበ ጸብጻባት፣ ኣብ 2019 ውጽኢት ሃገራዊ ፈተና ሻምናይ ክፍሊ 31.4 ሚእታዊት ዝነበረ፣ ኣብዚ እዋን ብ10 ሚእታዊት ከም ዝነከየ፣ ሎሚ ዓመት ኣብ ሃገራዊ መልቀቒ መርመራ ካልኣይ ደረጃ ዝተረኽበ ውጽኢት እውን ትሑት ምዃኑ ተነጺሩ። ኣመሓዳሪ ንኡስ ዞባ ገለብ ኣቶ ዑስማን ኣድም ኣብ ዘስምዖ ቃል፣ እቲ ድኻማት ኣቃሊልካ ዝረአ ከም ዘይኮነ ብምጥቃስ፣ ብውህደትን ሓያል ጻዕርን ማሕበረሰብ ቤት ትምህርትን መሻርኽትን ንምፍዋሱ ኣድላዪ ስጉምቲ ክውሰድ ኣዘኻኺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጽዮን ግርማይ ኣብ ዝሃቦ መዛዘሚ ቃል፣ ምምሕያሽ ብቕዓት ትምህርቲ ንሚኒስትሪ ትምህርቲ ጥራይ ዝግደፍ ዕማም ስለ ዘይኮነ፣ ግደን ኣበርክቶን ናይ ኩሉ ኣካል ክዓዝዝ ጸዊዑ። ኣብ መወዳእታ፣ ዋዕለኛታት ነፍሲ ወከፍ ምምሕዳር ከባቢ ብውሕዱ ክልተ መውዓሊ ህጻናት ክህልዋ፣ ኣገባብ ኣመሃህራ ኣብ መባእታ ክመሓየሽ፣ ከምኡ እውን ናይ ስነ ምምህርና ስልጠና ንመምሃራን ክወሃብ ዝብል ዝርከቦ ንዝመጽእ 5 ዓመታት ዘገልግል ሕግታትን መምርሒታትን ኣጽዲቖም። ሚኒስትሪ ሕርሻ ውሑስ መኣዛዊ መግቢ ኣብ ኩሉ ንኹሉ ንምስማር ብዘካይዶ ዘሎ ጻዕሪ፣ ኣብ ደቡባዊ ቀይሕ ባሕሪ ንዝነጥፉ ሞያውያን ኣብ ምድላው ባህርያዊ ድኹዕን ጸረ ባልዕ መድሃኒትን ዘተኮረ ስልጠና ወዲቦም። እቲ ብግብርን ክለሰ ሓሳብን ን10 መዓልታት ኣብ ከተማ ዓሰብ ዝተዋህበ ስልጠና፣ ቀመማዊ ድኹዕን ጸረ ባልዕን ኣብ ጥዕና ደቂ ሰብን እንስሳን ከምኡውን ኣብ ከባቢ ዘውርዶ ዘሎ ጉድኣት ብምንጻር፣ ምድላው ባህርያዊ ድኹዕን ጸረ ባልዕ መድሃኒትን ምስ ናይ ረብሓታቱ ዘጠቓልል እዮም። ሓላፊ ጨንፈር ልምዓት ቦቕሊ መንእሰይ መሓመድ ዓብዱራሕማንን ሓላፊ ጨንፈር ቀረብ መኻዕበቲ እቶት ኣቶ ዮሴፍ ተወልደን ብግዲኦም፣ እቲ ዕላማ ኣፍልጦ ክኢላታት ክብ ብምባል ብቐረባ ክርከቡ ዝኽእሉ ጥረ ነገራት ተጠቒሞም ባህርያዊ ድኹዕን ጸረ ባልዕን ብምድላው ተጠቃምነት ቀመማዊ ድኹዕን ጸረ ባልዕን ንምውጋድ ከም ዝኾነ ገሊጾም። ኣብ ቀዳሞት 9 ኣዋርሕ ናይ ዓመት 2024 ሓደጋታት ትራፊክ ብደረጃ ሃገር ብ7 ሚእታዊት ክብ ከም ዝበለ ፖሊስ ትራፊክ ገሊጾም። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ። ብሃገር ደረጃ ሓደጋታት ትራፊክ ኣብ ቀዳሞት 9 ኣዋርሕ ናይ 2024 ካብ ተመሳሳሊ እዋን ናይ 2023 ብ7 ሚእታዊት ከም ዝወሰኸ ሰነዳት ፖሊስ ኤርትራ የነጽር። ሓላፊ ንኡስ ጨንፈር ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ንኤሪና ኣብ ዝሃቦ ሓበሬታ፣ ካብ ጥሪ ክሳብ መስከረም ናይዚ ዓመት እዚ ኣብ መላእ ሃገር 3061 ሓደጋታት ትራፊክ ከም ዘጋጠመ፣ ብሰንኩ 114 ሰባት ክሞቱ ከለዉ፣ 1531 ኣካላዊ ጉድኣት ከም ዝወረዶም፣ ኣብ ንብረት ድማ ልዕሊ 31 ሚልዮን ናቕፋ ዝግመት ዕንወት ከም ዝሰዓበ ብምጥቃስ፣ መጠን ሞት ብ8.5 ሚእታዊት ክውስኽ ከሎ፣ መጠን ኣብ ንብረት ዝወረደ ዕንወት ብ10.5 ሚእታዊት ከም ዝነከየ ገሊጹ። ናይ 9 ወርሒ 2023 ኣጋጢሙ ዝነበረ ሓደጋታት 2842 እዩ ነይሩ ማለት እዩ። ኣብዚ 9 ወርሒ ሕጂ ዝሒዝናዮ ዘለና ናይ 2024 ከዓ 3061 ማለት እዩ፣ ሓደጋታት ተፈጺሙ ማለት እዩ። ስለዚ ኣብዚ ከነወዳድሮ ከለና ብ219 ኣብ 2024 ወሰኽ ኣርእዩ። ብሚእታዊት ተሪእናዮ ከዓ 7.7 ወሰኽ ኣርእዩ ማለት እዩ እቲ ሓደጋ። ኣብ ናይ ህይወት ሰብ ተሪእናዮ ከዓ ኣብቲኣ 105 ሰባት ክሞቱ ከለዉ ኣብ 2024 ከዓ 114 ሰባት መይቶም ማለት እዩ። ኣብዚ ሕጂ እቲ ዕብየት ኣብ 2024 ብ9 ወይ ከዓ ብ8.5 ሚእታዊት ወሰኽ ኣርእዩ ማለት እዩ ናይ ሞት። እቶም ቀንዲ ጠንቅታት ሓደጋ ቀዳምነት ዘይምሃብ፣ መስመርካ ዘይምሓዝ፣ ርሕቀትካ ዘይምሕላው፣ ብዘይ ኣገባብ ምምላስ፣ ከምኡ እውን ሓደገኛ ኣመራርሓ ከም ዘጠቓልል ዝሓበረ ሌተናል ኮሎኔል መሓሪ፣ ኣስታት 97 ሚእታዊት ናይቲ ሓደጋታት ኣብ ክሊ ዕድመ 29 ክሳብ 59 ዓመት ብዝርከቡ ደቂ ተባዕትዮ ከም እተፈጸመ ሓቢሩ። ሰብ ሕጂ ብመንእሰያት ዝፍጸም ዘሎ ኮይኑ እዩ ይስምዖ፣ ዋላ ነቲ ስርሓሉ ዘለውን ኮይኑ ይስምዖ። ኣብ ስታስቲክ ፍጻሜ እንድሕር መጺኻ ግን እቶም ዕድመ ሰብ ጸጋ እዮም ሓደጋታት ዝፍጽሙ ዘለዉ። ትሕቲ 18 ዓመት ዘለዉ ዝዕድመኦም ማለት እዩ፣ 113 ደቂ ተባዕትዮ ሓደጋ ክገብሩ ከለዉ፣ ሽዱሽተ እየን ደቂ ኣንስትዮ ሓደጋ ገይረን ማለት እዩ። ኣብ 29 ካብ 19 ስጋዕ 29 ዘሎ ዕድመ ማለት እዩ፣ 774 ሓደጋ ክገብሩ ከለዉ፣ 28 ደቂ ኣንስትዮ እየን ሓደጋ ገይረን። ንገዛእ ርእሱ ካብ 45 ስጋዕ 59 ዘሎ ዕድመ ኸዓ 881 ደቂ ተባዕትዮ ሓደጋ ክገብሩ ከለዉ፣ ኣብዚ እውን 28 እየን ሓደጋ ገይረን ብተመሳሳሊ ማለት እዩ። ካብ 60 ስጋዕ 69 ዘሎ ዕድመ 339 ደቂ ተባዕትዮ ሓደጋ ክገብሩ ከለዉ፣ ኣርባዕተ ደቂ ኣንስትዮ ሓደጋ ገይረን ማለት እዩ። ልዕሊ 70 ዘሎ ዕድመ እያ ማለት እዩ። እዚኦም ከዓ ንገዛእ ርእሶም 203 ደቂ ተባዕትዮ ሓደጋ ክገብሩ ከለዉ፣ ሓሙሽተ ደቂ ኣንስትዮ እየን ሓደጋ ገይረን። ብኣጠቓላሊ ክሪኦ ከለዋ፣ 2961 ደቂ ተባዕትዮ ሓደጋ ክገብሩ ከለዉ፣ 100 እየን ደቂ ኣንስትዮ ሓደጋ ገይረን። ብዘይካዚ፣ ልዕሊ 107,685 ተሽከርከርቲ ሕጊ ትራፊክ ጥሒሰን ከም እተኸሳ፣ ብድምር ድማ ልዕሊ 20 ሚልዮን ናቕፋ ከም እተቐጽዓ ኣነጺሩ። ኣብ መወዳእታ፣ ሌተናል ኮሎኔል መሓሪ፣ መራሕቲ መካይን ጥዕና መካይኖም ብግቡእ ክከታተሉ ብምዝኽኻር፣ ኣብ ግዜ ዓመታዊ መርመራ መካይን፣ ማለት ቦሎ ክላውዲዮ፣ ኣቑሑ ብምልቃሕ ከታልሉ ዝፍትኑን ብዘይ ካስኮ ሞተር ሳይክል ዝመርሑን፣ እቲ ሳዕቤን ከቢድ ምዃኑ ተገንዚቦም ክቑጠቡ ኣተሓሳሲቡ። ንተቐዳደምቲ ብሽክለታ ኣብ ዘመሓላለፎ መልእኽቲ ድማ፣ ተደራሪብካ ጽርግያ ብምዕጻውን ብናህሪ ብምጉዓዝን ጠንቂ ሓደጋ ይኾኑን ንባዕሎም ንሓደጋ ይቃልዑን ስለ ዘለዉ፣ ግቡእ መስመሮም ሒዞም ክጓዓዙን ብኣሰልጠንቶም ግቡእ መምርሒ ክወሃቦምን ምክትታል ክግበረሎምን ተማሕጺኑ። ሰንኪ ሕግን ስርዓትን ናይ ትራፊክን ናይ ጽርግያን ተኸቲልካ ዘይምኻድ ዘጋጥመና ዘሎ ሽግር ስለ ዝኾነ፣ ኣብቲ ጸሊም ጽርግያ ንመካይን ተባሂሉ ዝተሰርሐ ምኻድ ገዲፍና፣ በቲ ማርሻበዲ ንዓና ዝተፈቕደ መገዲ ክንከይድ። ኣጋር ክስታይ ከብል ከለኹ፣ ካልእ ኣስዒበ ክጠቕሶ ዝኽእል፣ ነዞም ኮርሳተረ ተቐዳደምቲ ብሽክለታ ብሰንኪ ዘይምፍላጥ ድዩ ዋላ እንታይ እዩ ኣይርዳእካን እዩ፣ ካብ ከተማ ወጻኢ ይኹን ዋላ ኣብዚ ውሽጢ ከተማ ክትሪኦ ከለኻ፣ ካብ ሰለስተ እስካዕ ሓሙሽተ መገዲ ብምሉእ ይሕዝዎ። ብምሉእ መገዲ ሒዞም ብድሕሪት ትመጽእ ትኸውን፣ ብቕድሚት ትመጽእ መኪና ቢብ ከተብል ትውዕል። እዚ ናይ ብሓቂ ጌጋ እዩ። ልክዕ ከምተን ካልኦት ተሽከርከርቲ የማን መገዶም ሒዞም ክኸዱ ኣለዎም። የማን መገዶም ሓልዮም ክንቀሳቐሱ ኣለዎም። እወ፣ ቀስ ኢሎም የማን መገዲ ሓልዮም ክንቀሳቐሱ እንተዘይኮይኑ፣ ኣለዉ ዝበሃሉ ህቡባት፣ ንዕኦምን ንስድረኦምን ንመንግስትን ዝኾኑ ሰባት እዮም ብሓደጋ ዝጠፍኡ ዘለዉ ማለት እዩ። ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ፣ ምብራኽ ንቕሓት ዝዕላምኡ ሰሚናር ብ22 ጥቅምቲ ንልዕሊ 2000 ተምሃሮ ካልኣይ ደረጃ ዓዲ ቀይሕ ኣካይዱ። ኣቶ ግርማይ ኣብ ዝሃቦ መግለጺ፣ ከምቲ መንእሰይ ንቑሕ፣ ብቑዕን ወሳንን ምስ ዝኸውን፣ ኣብ ሕብረተሰብ ተባሃግን ተደላይን ዝኸውን፣ ተምሃሮ እውን ብዲሲፕሊንን ስነ ምግባርን ዝልለዩ፣ ካብ ሃሰይቲ ወልፊ ናጻ ዝኾኑ፣ ከምኡውን ብክብርታት ሕብረተሰቦም ዝመላለሱ ምስ ዝኾኑ፣ መጻኢኦም ብሩህ ከም ዝኸውን ዘጠራጥር ከም ዘየልቦ ገሊጹ። ሓላፊ ኣገልግሎት ትምህርቲ ኣብ ንኡስ ዞባ ዓዲ ቀይሕ መምህር በየነ ተስፋይ ብግዲኡ፣ ሕብረተሰብ ካብ ተምሃራይ ዝጽበዮ ብትምህርቱ ብሉጽ፣ ብስነ ምግባር ድማ ኣብነታዊ ምዃን ስለ ዝኾነ፣ ተምሃሮ ብተገዳስነት ትምህርቶም ንምዝዛም ክጽዕሩ ኣተሓሳሲቦም። ኣብ መወዳእታ፣ ኣካያዲ ስራሕ ናይቲ ንኡስ ዞባ ኣቶ ኪሮስ ገብረማርያም፣ ጎኒ ጎኒ ምብራኽ ንቕሓት ኣብ ምሕያል ውዳቤታት እውን ብዕቱብ ክስራሕ ኣዘኻኺሮም። ኣብ ንኡስ ዞባ ጾረና ኣብ መስርሕ ምምሃርን ምስትምሃርን ዝረአ ድኻማት ተወጊዱ፣ ብቕዓት ትምህርቲ ንምምሕያሽ ዝሕግዝ ርክብ ወለድን ኣብያተ ትምህርትን ተኻይዱ። ውጽኢት ተምሃሮ ንምምሕያሽ ተራ ወለዲ ወሳኒ ምዃኑ ዝገለጸ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሱሌማን መሓመድ፣ ቀንዲ ጠንቂ ትሑት ውጽኢት ሸለልትነት ተምሃሮ፣ ትሑት ክትትል ወለድን ትሑት ተገዳስነት መምህራንን ስለ ዝኾነ፣ ብዕቱብ ክስርሓሉ ከም ዘድሊ ብምግላጽ፣ ህዝቢ ሕጽረታት ኣብያተ ትምህርቲ ንምምላእ ንዝገብሮ ደገፍ ሞጊሱ። ወኪል ኣመሓዳሪ ንኡስ ዞባ ጾሮና ኣቶ ሃይለ መንገሻ ብወገኑ፣ ኣብቲ ንኡስ ዞባ ዝርግሐ ትካላት ትምህርቲ ሰፊሕ ምዃኑ ብምግላጽ፣ ህዝቢ ንደቁ ናብ መኣዲ ትምህርቲ ክልእኽን ብቐረባ ክከታተልን ተላብዮም። ተሳተፍቲ ብወገኖም፣ ብቕዓት መምህራን ንምምሕያሽ ዝሕግዝ ስልጠናታት ክውደብ፣ ብዝተፈላለየ ምኽንያት ካብ መኣዲ ትምህርቲ ዝረሓቑ መንእሰያት ናይ ትምህርቲ ባይታ ዝረኽብሉ ዕድላት ክፍጠር ዝብል ርእይቶታት ኣቕሪቦም። ህዝቢ ኣብ ኣተሓሕዛን ኣተዓቓቕባን ንብረቱ ጥንቃቐ ከዘውትር ኣዛዚ ካልኣይ መደበር ፖሊስ ዞባ ማእከል ኣቶ ተስፋልደት ፍስሃየ ብ23 ጥቅምቲ ምስ ነበርቲ ንኡስ ዞባ ኣባሻውል ኣብ ዘካየዶ ርክብ ኣተሓሳሲቡ። ኣብ ዝሓለፈ 9 ኣዋርሕ እቲ መደበር ፖሊስ ኣብ ዝቆጻጸሮ ከባቢታት 300 ገበናትን 467 በደላትን ከም ዝተመዝገበን ኣብ መስርሕ ምጽራይ ከም ዝርከብን ገሊጾም። ብተመሳሳሊ ኣብ ዝተጠቕሰ ኣዋርሕ ሕጊ ዝጠሓሳ ልዕሊ 700 ተሽከርከርትን ልዕሊ 1000 ብሽክለታታትን ብገንዘብ ከም ዝተቐጽዓ ሓቢሮም። እዚ ከምዚ ኢሉ እንከሎ 570 ዝተፈላለየ ንብረትን ገንዘብን ናብቲ መደበር ፖሊስ ከም እተረከበ ብምብራህ፣ እዚ መርኣያ ናይቲ ሕብረተሰብና ዝውንኖ ብሉጽ ክብሪ ከም ዝኾነ ኣነጺሮም። ኣዛዚ ካልኣይ መደበር ፖሊስ ዞባ ማእከል ኣብ መወዳእታ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን ኩሉ ኣካል ሕብረተሰብ ኣፍልጥኡ ንምብራኽ ካብ ገበን ክሕየብ ጸዊዖም። ኣመሓዳሪት ንኡስ ዞባ ኣባሻውል ወይዘሮ ሳራ ተስፋ ሚካኤል ብወገና፣ ንኣገዳስነት ናይቲ ዝካየድ ጎስጓሳት ብምጥቃስ፣ ነበርቲ ኣብ ከባቢኦም ብዛዕባ ዝፍጸም ገበናት ንፖሊስ እዋናዊ ሓበሬታ ክህቡን ምትሕብባሮም ከዕዝዙን ተላብያ። ተሳተፍቲ ብወገኖም፣ ምክትታል ወለዲ ኣብ ትሕቲ ዕድመ ደቆም ጥቡቕ ክኸውን፣ ንገበነኛታት ዝወሃብ ብይን ድማ ክሕይል ዝብልን ካልእ ለበዋታትን ኣቕሪቦም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ኣሜሪካ ንደሴት ታይዋን ኣስታት 2 ቢልዮን ዶላር ዝትመን ኣጽዋር ክትሸጠላ ምዃና ሓቢራ። እዚ ሓድሽ ውሳኔ እዚ ስርዓተ ሚሳይላትን ራዳርን ከም ዘጠቓልል ቤት ጽሕፈት ምክልኻል ኣሜሪካ ፔንታጎን ብ25 ጥቅምቲ ኣብ ዘውፅኦ መግለጺ ኣፍሊጦም። ነቲ ስጉምቲ ብትሪ ዝኾነነት ህዝባዊት ሪፓብሊክ ቻይና፣ ምምሕዳር ፕሬዚደንት ጆ ባይደን ኣካል ልኡላዊ ግዝኣታ ምስ ዝኾነት ታይዋን ዝገብሮ ዘሎ ስምምዓት ንዘይምቅዳው ክልቲኣተን ሃገራት መሊሱ ዘሻሕክር ምዃኑ ኣጠንቂቓ ኣላ። እቲ ወተሃደራዊ ስምምዕ ነታ ደሴት ንምጽምባር ንዝውሰድ ስጉምቲ ዝዓግት ከም ዘይኮነ ከኣ ነጺራ። ህዝባዊት ሪፓብሊክ ቻይና ቀዲማ ምስ ደሴት ታይዋን ምትእስሳር ከም ዝጸንሐን ኣብ ልዕሊ ዝጠቐሰተን ኩባንያታት ኣጽዋር ኣሜሪካ እገዳታት ከም ዘጽደቐት ዝዝከር እዩ። ብዘይካዚ ቻይና ንታይዋን መልእኽቲ ዘመሓላልፍ ወተሃደራዊ ልምምድ ከተካይድ ጸኒሓ ኣላ። ኣህጉር ኤስያ ኣብ ገስጋስ ዓለማዊ ቁጠባ ዝለዓለ ተራ ትጻወት ከም ዘላ ኣህጉራዊ ማዕከን ገንዘብ ኣብ ዘውፅኦ ጸብጻብ ኣፍሊጦም። ብመሰረት እቲ ጸብጻብ ኤስያ ኣብዚ እዋን እዚ ኣስታት 60 ሚእታዊት መጠን ዕብየት ዓለማዊ ቁጠባ ትሽፍን ኣላ። ቁጠባ ኣህጉር ኤስያ ኣብዚ ዓመት እዚ ብ4.6 ሚእታዊት ክዓቢ እንከሎ፣ ዝመጽእ ዓመት ድማ ናይ 4.4 ሚእታዊት ዕብየት ከመዝግብ ትጽቢት ይግበረሉ። ህዝባዊት ሪፓብሊክ ቻይናን ህንድን ዝለዓለ መጠን ናይቲ ቁጠባዊ ገስጋስ ከም ዝሽፍና ከኣ ተገሊጹ ኣሎ። ይኹን እምበር ንግዳዊ ማሕንቆ ነቲ ገስጋስ ብኣሉታ ክጸልዎ ይረአ ከም ዘሎ ክኢላታት ይሕብሩ። ኣብ ኤስያ ኣብ ዓመት 2023 ኣብ ዝተፈላለያ ሃገራት ልዕሊ 3000 እገዳታትን ንግዳዊ ማሕንቆን ከም ተተግበረ እዮም ጸብጻባት ዝገልጹ። እስራኤል ናብ ሎሚ 26 ጥቅምቲ ኣብ ዘውግሐ ለይቲ ኣብ ልዕሊ ኣብ ኢራን ዝርከብ ዒላማታት ደብዳብ ነፈርቲ ኣካይዳ። እቲ ስጉምቲ መልሰ ግብሪ ናይቲ ኢራን ኣብ ምጅማር ናይዚ ወርሒ እዚ ኣብ ልዕሊኣ ዘካየደቶ መጥቃዕትታት ሚሳይል ምዃኑ እኳ እንተተገልጸ፣ መንቀሊኡ ግና እስራኤል ኣብ ልዕሊ ኢራን እተካይዶ ዘላ ተደጋጋሚ ወተሃደራዊ ተጻብኦን ኣብ ልዕሊ መራሕቲ ምንቅስቓስ ሓማስ ክትፍጽሞ ዝጸንሐት ናይ ቅትለት ስጉምትን ምዃኑ እዩ ዝጥቀስ። ዝበዝሐ ካብቲ ኣብ ሰለስተ ወተሃደራዊ ዕላማታት ዝተኻየደ ደብዳብ ብሓይሊ ኣየር ሃገሩ ከም ዝበርዓነ ዝጠቐሰ መንግስቲ ኢራን ዘውረዶ ዕንወት መጠናዊ ምንባሩ ኣነጺሮም። ሓይሊ ኣየር ኢራን ኣብ ዘውፅኦ መግለጺ፣ መጥቃዕቲ እስራኤል ንምምካት ዝተወስደ ስጉምቲ ኢራን ኣብ እተካይዶ መጥቃዕቲ ሚሳይላት ጥራይ ዘይኮነ፣ ኣብ ምምካት ዝፍነወላ መጥቃዕቲ እውን ንብቕዓታ ከም ኣህጉራዊ ሓይሊ ዘረጋግጽ ከም ዝኾነ ኣነጺሩሎም። በቲ መጥቃዕቲ ክልተ ወተሃደራታ ከም ተቐትሉ ኢራን ሓቢራ ኣላ። ኢራን ካብ እስራኤል መጥቃዕቲ ምስ ዝመጽእ ዓጸፌታ ምላሽ ከም እትህበሉ ገሊጻ ብምንባራ፣ ነዚ ሓድሽ መጥቃዕቲ እዚ ብስቕታ ከም ዘይተሓልፎ ከኣ ይእመት። ብርክት ዝበላ ሃገራት ነዚ እስራኤል ኣብ ልዕሊ ኢራን ዘካየደቶ ደብዳብ ይኹንንኦ ኣለዋ። ኣሜሪካን ብሪጣንያን ቀንዲ ተሳተፍቲ ናይቲ እስራኤል ኣብ ወሽመጥ ቃዛ እተካይዶ ዘላ ወተሃደራዊ ስርሒት ምዃነን መጽናዕታዊ ጸብጻባት ሓቢሮም። ብመሰረቶም ጸብጻባት፣ እስራኤል ኣብቲ ወሽመጥ ኣብ እተካይዶ ዘላ ደብዳብ ካብ እትጥቀመሉ ዘላ ኣጽዋር ነቲ 20 ሚእታዊት ጥራይ ክትሽፍን እንከላ፣ ዝተረፈ ካብ ኣሜሪካን ብሪጣንያን ከም እተላእከላ ተፈሊጡ ኣሎ። ኣሜሪካን ብሪጣንያን ነቲ ደገፍ ንምስላሳል ኣብ ውሽጢ ሓደ ዓመት ጥራይ ልዕሊ 6000 በረራ ወተሃደራውያን ነፈርቲ ናብቲ ወሽመጥ ከም ዘካየዳ እቶም ጸብጻባት ኣነጺሮም። እዚ ከምዚ ኢሉ እንከሎ፣ ብሪጣንያ ዝበዝሐ ናይቲ ንእስራኤል ንምድጋፍ ኣብ ክሊ ኣየር ወሽመጥ ቃዛ ዝካየድ ናይ ስለያን ኮለላን በረራ ከም ተሰላስል ተሓቢሩ። ኣብ ኣውሮጳ ዝርከቡ ወተሃደራዊ መደበራት ብሪጣንያ፣ ጀርመንን ካልኦት መሻርኽተንን ቀንዲ መበገሲ ናይቲ ንእስራኤል ዝግበር ወተሃደራዊ ደገፍ ከም ዝኾነ እውን ክፍለጥ ተኻኢሉ ኣሎ። እስራኤል ካብ ሊባኖስ እተካይዶ ዘላ ተመሳሳሊ ደብዳብ ብሓገዝ ሃገራት ምዕራብ ይፍጸም ከም ዘሎ እውን ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ኣሜሪካ ውሽጢ ሓደ ዓመት ጥራይ ኣስታት 25 ቢልዮን ዶላር ዝግመት ወተሃደራዊ ደገፍ ናብ እስራኤል ከም ዝለኣኸት ይግለጽ። ክቡራትን ክቡራንን፣ ፈነወና ንምዝዛም ቀንዲ ነጥብታት ክደግመልኩም እየ። ኣብ ሃገራዊ መወከሲ ሆስፒታል ንህፃናት መጥባሕ ልቢ ይካየድ ኣሎ። ኣብ ንኡስ ዞባ ገለብ ብቕዓት ትምህርቲ ንምምሕያሽ ዋዕላ ተቓኒዑ። ብደረጃ ሃገር ሓደጋታት ትራፊክ ኣብ ቀዳሞት ትሽዓተ ኣዋርሕ ብ7 ሚእታዊት ከም ዝወሰኸ ተገሊጹ። ኣሜሪካ ንደሴት ታይዋን ኣስታት 2 ቢልዮን ዶላር ዝትመን ኣጽዋር ክትሸጠላ ወሲና። ኣህጉር ኤስያ ኣብ ገስጋስ ዓለማዊ ቁጠባ ዝለዓለ ተራ ትጻወት ከም ዘላ ተገሊጹ። እስራኤል ናብ ሎሚ 26 ጥቅምቲ ኣብ ዘውግሐ ለይቲ ኣብ ልዕሊ ዒላማታት ኢራን ደብዳብ ኣካይዳ። ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ርሑስ ምሸት።